ناصر يلنا نفتو ودخي يسوس كريستوس مئنتانا محرت لمنلنا آمين يفتح ويشريك زينا وعملاكنا مدارنا يسوس كريستوس كان لك كان سريات يادم ساسي أبا ساول دلوبرو كسيات إبراهان أنتم معوية كانت وهوية دياقونات إدوان سارقوز أنات ببسمكم وكونوا بتعنون صحاني يرسيان رسكو دلوان سمات ديو مهارن كريستوس مال عصر تغلتك ديو مهارن كسوس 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 زحلف محرنا بزمص المحلونا بافن منفس قدوس بنت اجتنا مريم مهارن كريستوس بالعصر تغلت بنت اجتنا مريم كريستوس بنت اجتنا مريم كريستوس بنت اجتنا مريم كريستوس بنت اجتنا مريم مهارن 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 كريستوس سناي نجر نزغبرلنا يقرب حالي እግዚአብሔር አብኡን ጎይታናን አምላክናን መድኃናን ኢየሱስ ክርስቶስ ነመስኩኖ ለና ተዊራን ረዲእናን እዩ ሐሊውና ነቅሪብናን ተቀቢልናን ተማዕግብናን አጽኒዕናን ሰዓዛ ሰዓት ዚያዊና ብጽሕና ይሕጁን በዛ ቅድስ ስዕለት ዚያን ኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን እግዚአብሔር አምላክናን ልሙኖ ለና ኦ ጎይታና እግዚአብሔር ኩሉ ትሕዛ አብኡን ጎይታናን አምላክናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ለሰወር ካናን ዝረዳ ካናን ዝሐለ ካናን ነባኻውን ስለ ዝቅረብ ካናን ተቀበል ካናን ስለ ዝቆብ ካናን ዘጽናዕ ካናን ክሳዕዛ ሰዓት ዚያውን ስለ ዘብጻሕ ካናን ነመስግነካ ኣለና ወጎይታ ይቅረበለና ኦ መፍቀር ሰብ ስለ ዝንልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለት ዚያን ኩሉ ዘመን ህይወትናን ናኻ ብምፍራህ ብፍጹም ሰላም ክንፍጽም ሃበልና ኩሉ ቅናቱን ኩሉ መከራን ብኡን ጎርን ዝኾነ ኩሉ ግብሪ ሰይጣን ምኽረ ክፉኣት ሰባትን ምላዓል ጸላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕመን ዝሓሽን ኣዘልና ተመንን ዕንቅርቤትን ኩሉ ሓሊ ጸላን ክረግጽ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ብኡ ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ወኣምላክ ከም ሳልኻ መሓረኒ ከም ተዓቢርኻ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢኣተይ ናጽረኒ ኣነ ኣበሳይ ይፈልጥ ኣለኹም ሓጢኣተይ ኩሉ ግዜ ኣብ ቅድመ እዩ ዘረባኻ ጻድቕ ፍርድኻ ንጹህንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ ንሆ ብኣበሳ ተወለድኩ ናይ ከዓ ብሓጢኣት ጠነሰተኒ ንሆ ንሓቃ ውሽጢ ኢኻ ትደልዩ ሕቡእን ጥበብ መሓረኒ ምንቲ ክጸርሱ ስምዕ ዛጽርየኒ ካብ በረድ ክጽዕዶ ጸበኒ ተንዝቐጥቀጥቃየን ኣጽምቲ ሕጐሳት ባህታን ሓጐስን ኣስምዓኒ ገጽካ ካብ ሓጢኣተይ ከብሎ ንብዘላ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑ መንፈስካ ውሽጢ ይሓድስ ካብ ገጽካ ይደርብየኒ ሓጐስ ምድሓንካ ምለሰለይ ፈቃደኛ መንፈስ እውን ደግፈኒ መገድኻ ንመፍረስ ዝኽምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ መድሓነይ ካብ ዕዳደማ እናግፈኒ ልሳነኒ ጽድቂ ሃእልል ክትብለሉ እያ ጎይታየ ኣፈይ ምስጋናኻ ነግር ስኸና ፍረይ ክፈት መስዋዕቲ ባየብለካኒ ተዘይኮነስ መቕረብ ኩልካ ነረ ንመስዋዕቲ ምሕራራይ ትብጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይ ትንቆኒ ኢኻ ንጽዮም ጸጋኻ ሰናይ ግበረላ መክባያታት ኢየሩሳሌም ንደቕ ሽም መስዋዕቲ ጽድቂ ዝሓርር መስዋዕቲ ብሙሉእ መስዋዕቲ ባሃክብለካ እዩ ሽውዓ መሰዊኢ ኢኻ ኣድሓ ቕርብልካ እዮም ምስጋና ንኣብን ወልድን ንመንፈስ ቅዱስን ንዘለዓለም ዓለም ኣሜን እዛ ሰዓት እዚኣ ንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል መስ ስለ ዝኾነት ከም መወዳእታ ግዜ ዕድመ ሰብ ትቝጸር ዕድመ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ንኽሓድገለይ ከኣልምኖ መዝሙር 130 ኦ እግዚኣብሔር ካብ ዓሚቕ ናባኻ ኣወኹ ጎይታየ ድምፀይ ስማዕ ኣዛንካ ናብ ድምፂ ምህላይ የቕልባ ኦ እግዚኣብሔር ኣበሳ እንተተቖጻጸርካስ ጎይታየ መን ደው ክብል እዩ ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ እግዚኣብሔር ጽበ ነፍሰይ ጽበላ ብቓልእ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበይ ሓለውቲ እወ ሓለፋቶም ወጋሕታት ጽበይ ሓለውቲ ነፍሰይ ንእግዚኣብሔር ትጽበየላ ምሕረት ኣብ እግዚኣብሔር ብዙሕ መድሓንካ ኣብኡ እዩ እሞ ኦ እስራኤል ንእግዚኣብሔር ተጸበዮ ንሱ ንእስራኤል ካብ ኩሉ ኣበሳኡ ከድሕኖ እዩ ሃሌሉያ ኣሜን ሃሌሉያ መዝሙር 131 ወእግዚኣብሔር ልበይ ኣይተዓበየን ናዒንተይ ከዓ ልዕል ኣይበላን ኣብ ዓብይን ዘየስተውዕሎ ነገር ኣይመላለስን ንነብሰይ ኣህዳእክዋ ስቕ ኣበልክዋ
كم تبز حدق حسان أبحق فديو نفسي كم تبز حدق حسان أبايكم يا أتا إسرائيل كاب حجن العالم بإجزافير تسفى قبر هللويا آمين هللويا مزمور 32 او እግዚአብሔር ዳዊት ሁሉ መከራው ዘክረሉ ንሱን እግዚአብሔር ከም ዝመሐለ በታ እግዚአብሔር حدرنتنا ያዕቆብ ስልጡን ክሳዕ ዝረክብ ሰይ በሐቅ ናቤት ድንኳን ቤት ያያቱን አማንጸፍ ዓራት ያይዲብን አንታይ ድቃስ ንኸወር ዓይነውን ሰላምታ ይህብን ኢሉ ነትና ያዕቆብ ስልጡን ከም ተማባጽዕ ዘክረሉ ነው ብዛዕባ በኤፍራታ ሰማዕና አመረሪ ዓረኸብናያ አማሕደሩን እተው መርገጽ እግሩ ንስገድ እግዚአብሔር ንስኻን ታቦት ኃይልኻን ተንስእና ቦታ ዓረፍትኻን አካናት ካ ጽድቅ ይልበሱ ቅዱሳን ካ ድማ እልል ይበሉ እንት ዳዊት ባሪያ ኻይልካ ገጽክቡ ኻይትምለስ እግዚአብሔር ዳዊት ካፍረ ኸርስኻ ኣብዝፋንካ ኸቐምጥ የውልድካ ኪዳናይነት ዝምህሮም ምስክረይን ተሓለዉ ሉዶም ድማ ኣብዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩሞ ሕደሪኡ ክትከውን በሃጋ እዚኣ ንሓዋሩ መዕረፊታ እያ ብሄገያ እየሞ ኣብዚኣ ክነብር ደልየ እየ ንሲሳያ ጸቢቐ ኽባርኾ እንድኻታታ እንጌራ ኸጽግቦም እየ ንኻህናታ ምድሓን ከልብሶም እየ ቅዱሳና ኸዓ ብሓጐስ እልል ክብሉ እዮም ኣብ ኣቀርኒ ዳዊት ከብቁል እየ ንብቆበአይ መብራህቲ ኣዳለኹ ንጸላእቱ ነብሩ ከልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ ኣሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ኽቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብ ዘፈር ልብሲ ዝወርድ እዩ እግዚኣብሔር ኣብ በረኸትን ህይወትን ንዘለኣለም ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊህ ርሞን እዩ ሃሌሉያ ሃሌሉያ መዝሙር 34 እንሆ ኣቱም ብለይቲ ኣብ ቤት እግዚአብሔር ትቆሙ ኩልኩም ባሮት እግዚአብሔር ባርኽዎ ኣዳብኩም ናብ መቕደሱ ልዕሉ ንእግዚአብሔር ካባርኽዎ ሰማይ ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ ኣሜን ሃሌሉያ መዝሙር 137 ኣብ ተቓረባታት ባቢሎን ተቐመጥና ንጽዮን መዘክርና በኸና መሰንቆታትና ብትብኣ ዘሎ ዕበላት ሰቐልና ተመዝማርኹና ናይ መዝሙር ዳዊት ቃላት ካባና ደለዩ ከም ሰቀይትና እውን ሓደ መዝሙር ጽዮን ዘሙሩልና እናበሉ ክንሕጐስ ለሞኑና ከመይ ገርና እሞ መዝሙር እግዚኣብሔር ኣብ ምድርዋና ክንዝምር ኢየሩሳሌም ተረሲዐክስ የማነይቲ ኢደይ ትረስዓኒ ተዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጐሰይ እንተዘይገረያስ መልሓሰይ ኣብትን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንዉ ዘለኩ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ ልበይ መስግነካ ኣብ ቅድሚ ኣማልኽቲ ምስጋናኻ ዝመር ካልካ ሓለፋ ኩሉ ዓቢኻዮ ኢኻ እሞ ኣብ ቅዱስ ማህድ መቕደስካ ኣቢለ ክሰግድ ንስምካ እውን ስለሳልኻ ንሓቅኻን ኢለ ከመስግን እታ ፀዋዕ ኩላ መዓልቲ መለስካለይ ኣትባዕኻን ንነፍሰይ ኣበርታዕኻያ ጎይታያ ኩሎም ነገሳት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብዪ እዩ እሞ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነቲ ኢድካ እውን ተድሕነኒ እግዚአብሔር ክፍጽመለ እዩ ጎይታያ ጸጋኻን ዘለዓለም ይነብር ንተግባር ኣዳውካ ይትሕደጎ ሃሌሉያ ኣሜን ሃሌሉያ ጎይታዬ ናባኻ እዋ ኣለኹ ቀልጢፍካ ምጸኒ ክጽውዐካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገኸና ፍረ ይሓሉ ምስ ገበርትእከይ ረሲእነት ከይገብርሲ ንልበይ ናብ ክኽኣታይ ተዘንብሎ ኣነ እውን ካብቲ ጥዑም ብልዑማ ይብላዕ ጻድቕ ይውቃዓኒ ለውሃት እዩ ይዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ግና ብእከዮም እዩ ረድቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ ወእግዚአብሔር ጎይታዬ ኣዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኽዓዋ ካብቲ ዘጻወድለይ መጻወድያን ካብ መፈንጠራ ገበርትእከይ ንሓልወኒ ኣነ ክሓልፍ ከለኹስ ረሲኣ ናብ መጻወዲኦም ይውደቑ ሃሌሉያ ኣሜን መዝሙር 142 ድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር መለል ኣለኹ ባህየ ኣብ ቅድሚኡ ይኹዑ
قاري يبقى مي نجر منفسه يا وشت مسمح من قد فلت كابتا زحلفا مقدمه فانت رحبوا لي ابي ما نيتمت مرز فلتني البون او ابس عنكم نفسي قدس قبر الله البون او جابيرنا بخا وخو غام ابي يمدره يا وان قد اخا ابزوح مكرا يزلكم او يتسمع يلمن يمم خبسه غوقتا ناغفني نسم كا خماسوس نفسي كاب ماسر ايا تنايك تقبر الله خمو صادقان كخبن يوم هللو امين هللويا مزمور 42 شدشن هللويا نفسين እግዚአብሔር አመስግኒ በህይወቴ كلهن እግዚአብሔር ከመስግኖ تعزلهن املاخي ቅዱስኤ በመሳፍንቲ በትخرد ዘይቃል ወድ ሰባይቱ ወከሉ ንፋሲ ወጽ ናብ መሬት ይምለስ በታማዓልተቲ አሃቀን ይጠፍ አምላኺ ያዕቆብ ዝረዲአቱ ተስፋው ካብ እግዚአብሔር አምላኽ ዝገበረ ሰብ ብፅዩ ንሰማይን ምድርን ንባሕርን ዘሎ ሁሉን ዝገበረ نحق خسع زل ألم زحلو نتوعات فتح زوز ألم نطميات نجيرا زهبهم نسيو زابير نأسرات فتحهم زابير نعين تعورات خفتن زابير نزددن يغنعهم زابير نصادقان يفكرهم زابير نسدتنياتات يعقبهم زابير نزختام مبلتني اليوم نمقد رسي أنقناي طواويا زابير نزل ألم ينقس وصيون أملاح كين ولد ولد ينقس هللويا 40 شوعاتن هللويا أنا أملاخنا مزمور موداسن قوم يوم مسغانا يقبا جابيه يرساليم يهن داد إسرائيل يكبالو دبهم تصبري فوسنا وصالة ميزان وصرخا خبتي قصر نخلاتهم بسمام يساميم ويتانا عبي إيو حيلو برتعيو مسو علو وسن يبولون جابير نفتحوتاتي دقفهم نرسي أنقنا أمدري ودقهم جابير بمساو زمرلو أملاخنا وداسي بمسان قو زمرلو انتن سمايات بدمنا زقلبو بالمدر زنام زدالو أبا أخران سعر زبقل نتن انسسان زمهللو چاو اتخوخاتن زمقب زمرلو حيل فرساي بهقون بقار سباي حقوسن جابير بتهم تفرهو نسأقعون زصبي حقوس مهرهر معصقي أصنع عندك خي أما أخل كباري خوا ميمو وإيرساليم نجابير أمسكني أوصيان أملاك ودسي أو سنات كسلام يقبر بسبسرنا يسقبكي عزازو نمدري صدر قالوا قلت في قوي نبرد كم سمريه ابن عصاحتيا كم حموخشي بتنو نبردو كم رفرافي دربي وابكن مقرر خماني قوم قالوا صدر ما يمخو نفاسو ينفس ما ماياتو يوحزو ماياتو وحزو قالوا ني عيقوب سرعاتاتهم فردساتهم إسرائيل نقره قالوا عذاب كم دكت عيقبر الله من فردساتو قاي فلطون هللويا امين هللويا مزمور 140 شمنتن هللويا እግዚአብሔር ኣብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያትን ዘለኹም መያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሕለፍ ሕጊ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ጉርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርበ ህዝቢ የመስግነሎ ሃሌሉያ አሜን ሃሌሉያ ደስ እግዚአብሔር ጌታ ሰራዊት ሙሉእ ሰማያቶም ምድረ ቅዱሳተ ስብሃቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ኣምላኽ ዝፈርሕ ምጽናዕ እስራኤሉን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎነ ኣምላኹን ከምዚ እናበለ ኣመስገነ ኦ ጎይታ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብሪ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ከም ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን ክፍልታት ጸሎት እንሆ ቅድሚ ትቁኑዕ ፈራድህ ቆም ተዳልየ ኣለኹ
ተኣመጋጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን ቅጥቀጥን ኣለኹ። ግን ከነብሴ ገና መሬት ትነብር ካብ ሃለኹ ዝተነስሒ ምክንያቱ መሬት ኣብ መቓብራ ይውድሰን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ድሕኪት ተንሲእኺ ናብ መድሓኒኸ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን። መዋዕል ሰብ ዘይውዳእ እዚ ዓለም እዚ ድማ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክ ነይሩ። ግን ከ እቲ ጽዩፍ ዝኾነ ተግባራት ግን እቲ ሕማቕ ከይክን ኣብ ቅድሚ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ተለልተኛን ከዳዕን ስጋኺ ከም ፈለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቕዓኹ ወኣምላኽ ኣነ ገበነኛ እዮ እሞ ይቕረበለለይ እብል ኣለኹ ሎምን ኩሉ ሰዕን ንዘለዓለም ዓለምን። ኦ ንጽህቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኦ ጎይታ በዛ ለይቲ እዚኣና እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ እስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓልየት እዚ ዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፈቓድካ ክገብር ከዓ መሓረኒ። እስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ጸጋን በረኸትን ምስጋናን ብሓቅናትካ እዩ። ኦ ቅድሚ ዓለም ዝነበርካን ዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰና እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይተለይተ እዘንቱ። ውዳሴ ስሉስ ቅዱስ ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሓርና። ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓርና። ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንትሐ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሓርና። ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ ባረኸና። ኦ ጎይታ ኃጢአትና ሓደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕረበለልና። ኦ ጎይታ ሕሙማት ዝብኻብ ፀሓዮም ሞ ኦ ፈውሶም። ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ። ኦ ካብ ኃጢአት ንጹህ ኮንካ ጎይታ ርድኣና ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባረኸና። ከምዚ እናበልና ከነመስግነካ ውቁዓት ግበረና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ተገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኺ እውን ድንግል ኢኻ ደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ከከርስኹም ብርኹዮም ተጸጋ እግዚኣብሔር ምሳኺ የውፍስት ደስ ይበልኪ ኃጢአትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኩ ወላዲተ ኣምላኽ ኣደ ክርስቶስ ሰላም ንብለኪ
ምእንቲ ሓጢኣትና ክሓድገልና ናፍቅር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ኸጸግወና ለምንልና ወናይ ሓቂ ንግስቲ ድንግል ሰላም ንብለኪ ወነ ኣማልኤል ኣምላኽና ዝወለድክልና መመክሒት ዓልየትና ሰላምታ ነቕርበልኪ ወድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርልና እተው ጸለተ ሃይማኖት ወአዳ ሓቀኛ ብርሃን ነኽብረኪ ወድስ ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክናን እጽኻ ነፍስና ስለ ዘድሓነናን ነመስግነኪ ወጎይታና ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻና ሃዋርያት መጎሶም ሰማዕታት ኣኽሊሎም ጻድቃን ዕልልቶም ቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ተግደሉን ነኽብሮን ኦጎይታ መሐረና ኦጎይታ መሐረና ኦጎይታ ባርከና የሃይማኖት ጸሎት ሁሉ ዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚአብሔር አቦን አመን ሓደ ጎይታ በኢየሱስ ክርስቶስ ዓለም ከይተፈጥረ እሱ ሁሉ ብዝኾነ ወልደ አብ ዋህድወን ነአመን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይ ሰብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ መንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን ምስ ኣቦን ወልድን ክንሰግደሉን ከነመስግኖን ብነቢያት ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያ ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር አሜን። ጎይታ ጸሎትና ሰሚዕካ ሓጢኣትና ሓደና ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን ወንኩሉ ትመልኽ እግዚአብሔር ኣቦ መሐረና ወጎይታ ሰራዊት ኣምላኽ ሓያላት ምሳና ኹን ናቱ ኣብ ግዜ ሽግርናን ጭንቀትናን ብዘይካ ረዳእ የብልና ወኣምላኽ ኣባና ሕደር በደልና ይቕረታን ምሕረትን ግበረልና ብድሌትናን ዝገበርናዮ ብፍላጥን ብዘይፍላጥን ዝሰራሕናዮ ስውርን ውሁድን ዝኾነ ሓጢኣትና
انت تي أبلع لنا سم قدس سم كايلكا وقويتا يقرب لنا قويتا خم محرت كان بركم تكبرنا أيخو كما مهرتك أملكنا وعقبك ما بسانا كما مهرتك أملكنا وعقبك ما بسانا فكما مهرتك أملكنا وعقبك ما بسانا أكبرنا بمسكانا خمزيلنا خنصلي بسمايات تنبر أبونا سمكاي قدس من صفات فقدك السماء ودما مدريخون علات انجرانا لما هبلنا احنا نزبدلنا رلون كم زحرقنا له بدلنا نبسانا دقلنا كفوالنا فتنة منقسن حيلين كبرين زلالنا كايما أمين أوزت يا مريم يا قدوس قبل ملا سلامتا سلام لك الله هلنا في دنقلي سقافون دنقلي خي أدجاب يرتوات قويتا سراوي سلام لك الله سخي كاب أنسي برغتي خي فركر سخوم برغيوم تسقى يا بهير مساخي وأفسة الدس بالكي تياتنا سريلنا نفتو ودخي يسوس كل سوس منتانا حرات لمن لنا أمين أين السحات صلوت وقويتا أبزا معالت زياب كن ميخاب تكباركم بقال بحسابكم بكل هواساتنا تحات عنا ينسغار وحرعون مبكر سبن سلزخان كامن تقدسم قال كاتا عرقنا وأملاغ بسلام كن حدر سلامة وتيتهبنا أبزانا يدك أسق دينا خاب كل چنكتنا تأكبرنا خاب كل غفاتن خاب كل فتنات سلام كحلونا خانا سلام ملأك على أخلنا تقان برهرايا انت مفكر سب زغنا حدا ودخا بيتانان أملاغنان مدحنان يسكر السوس يتبوون مسؤون كبرين وداسيا قرمان زلكا معرخة من زغنا وهابه وات منفذ قدسن مسقانا يقبعك حجن نزل علم علمن تحر نفس وكف ساعات نصلي صلوت او قويتا محرنا محرت كاونا بزحلنا او امن بسوكب ساعات انجزين بسماي مدرن بخبرت سجد الكا كرتس من املاقنا بعلنا ويحت عقستن بزح مراتن سنات ملاخان ثم انا قدام يوم حتان ون تمحرنا حتى بنسحات من يشبه كنبر برمت زي تدلي من تصبهم زلت اسفا سمايات كرخ بن كلهم نابدحنا تتقدم او قويتا أبزا ساعات دي أنا بكل ساعات لما أنا نتقبل وتناك أنا علنا تزازات كان قبر مرحنا منفسنا قدس قانا حساباتنا أنسه تمنيتنا ونسمى رحمة منا فوس عطياتنا حدا قلنا كاب كل خفوع حزن سكيات بر عنا هلونا ممكن عقاب بقدسان ملاك تخلونا نوهدت امنات كان من رحمة أنتي نابت زي مرمرن زي وسطن زي وسنن التأت كان بس عدلنا نسخا نزال عالم بروخيخا آمين وعاد كبرنا بمسكانا خمزيلنا خنصلي أبسمايات تنبر أبونا سمكا يقدس منقص خاتمسا فغادكا خمتا أبسماي كوم دما أمدري خوينا علاتي جرانا لما هبنا نحنا نزودلونا بدلوم كم زحلقنا اللوم بدلنا نعبسانا دقلنا أبكفوا أدحنا نمبر فتنا يتأتونا منقصن حيلن كبرن نزل على منات كايما أمين عزت يا مريم بنا قدوس قبريا ملا سلام تا سلام لك الله تقاخون دنقليخي عدى جابير سوات كويتا سراوي سلام لك الله نسخي كابان السبرختي خي فركر سخم برخي يوم تسقى جابير مساخيو او فسيتي دسي بالكي حتياتنا سريلنا نفت ودخي يسوس كريستوس منتانا محرت لمن لنا امين هاي ربع ليطان او كويتا محرت كابل لنا قطفات ورد هانقص كار ما عبد نفسنا يكون زاد احنا محرت كاي مصازح حقوسنا حيوانات كاي جلس او قويتا غاب كل اكوين كاب كل ستاتن حلونا كم تتزرب كيد ما تقبلنا اما نقولنا من قخان سلام قبر انت قاقينا وقت مرسد تقل نسخاي خمو ابت قطر زي بلو بتغان سجدل كالنا انا بخاف زونا لقزيت تسمعنا نسخاي خا دخامنا تصورن حطياتنا تعقس نسخاي خا اسم مهاري انت أبهير أملاكنا
ربنا كايكدس ساتنسا واتكا سماي كودما مدريخو لعلن جرنا احنا نزبدلنا بدلون كم زحدقنا بدلنا مسانا عندكلنا أبوالنا نفرنا يدولنا نجسنا حيين كبر الجلالة كايما أمين وزت يا مريم بناي قدوس جبريل لا سلام لكم بحلنا هي تنقلي سقاهم ننقلي علي زاجت صبات كيتا سراوي سلام لك اللغون سويكان سبرتيغي بركتهم برغيو وملت أتقى جابير مساقيو وفستي دأسبالكي اتياتنا سريلنا نفت ودخي يسوس كريستوس منتانا محرات لمن لنا امين سخا كل جزير ودع بسلز ابز عالم زت جلس كان دك سبب كتكنا خنن كتعبن كاخا فريات كاسنات ابن سخا خمون عين باريخا كل صعب سنات كابني بخمد حنت من سخا خا كترب فقر كاتجلس كا ما خا محرن قدسن املاك من الله حجر ما كم زفرها اربللنا كم ابيات محرات كاد ما بسانا دمسس لمن كل ساعه نزل عالم عالم يأذيني وسلفني ولا أعلم نايسر كليتون او ابچر بيلتن براملاخنا بملائكه تمسكن تودسن اب قدس مادر كازغون الدراش كناتو زعدل كان نسغايخا مسغانا قدسنا حناسب نايسر مسغانا كنو فيل كان سغانا كلنا محسنتان لما نتقبل سمام سركان السول سناي چنا معذا بامنتا بنان كلنا بزي مچنقم بزي شعرتم بزي معنقفن حلو نغارنا كام مندلاص نايتنا دما كاب نبعات نفسنا كام ني حطيات متادحن صلوت كلم تم كفتره عالم دسمر خامس سنبا اخذ دحنا حوسنا حدا ود خامس انس منفس قدسن مسغانان صنعتن بو زلكا لومن كل ساعه نزل عالم عالم امين امين فانت سلاسيك تسهل فانت سلاسيك تسهل فانت سلاسيك تسهل فانت هلاوي تسهل فانت تسهل فانت تسهل هلاوي أطبع كان لسامعك تسهل أنت زبانا هذا لك تسهل نايقاريها لانسى سوا مثلك تسهل أنت جزرتك تسهل أنت طمقتك تسهل أنت صومك تسهل أنت همامك تسهل أنت تقوتك تسهل أنت صفاتك تسهل أنت ذا سلبو كدانك تسهل أنت كسفتك تسهل أنت قرآتك تسهل أنت قنوتك تسهل أنت
ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎበከ እግዚኦ ተሳሃለ በእንተ ውህዘተ ደምከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ዝህብከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ገዓራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ መሐረነ መሃከ ተሳሃለን እግዚኦ መሐረነ እግዚኦ መሃከነ እግዚኦ ተሳሃለ እግዚኦ መሐረነ እግዚኦ ተሳሃለን እግዚኦ መሐረነ እግዚኦ መሃከነ እግዚኦ ተሳሃለ እግዚኦ መሐረነ ተሳሃለን እግዚኦ መሐረነ እግዚኦ መሃከነ እግዚኦ ተሳሃለ ዘወረድከ እምሰማይ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዐን አምላክ ኦ ክርስቶስ ወረድከ እምሰማይ ስምዐነ አምላክነ ወመድኃኒነ ኦ ዘተሰማይከ ቅድስት ድንግል በእንቲአነ ኦ ክርስቶስ ወረድከ ስምዐነ አምላክነ ወመድኃኒነ ኦ ዘሰከብከ ውስተ ጎል በእንቲአነ ኦ ክርስቶስ ስምዐነ አምላክነ ወመድኃኒነ ኦ ዘተከደንከ
ቆጽለ በለስ ሆንብ እንቲአነ አምላክ ወመድኃኒነ ኦ ክርስቶስ ዘተገዘርከ አመስፈሙን ስምዓነ አምላክነ ወመድኃኒነ ኦ ዘተምህርከ ከመ ሕፃን እንቲአነ አምላክነ ወመድኃኒነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘተዓዘዝከ ከመ ገብር በእንቲአነ አምላክነ ወመድኃኒነ ኦ ክርስቶስ ራኖ ስምዓነ አምላክነ ወመድኃኒነ ኦ ዘጾምከ አርብዓ መዓልተ ወአርብዓ ሌሊተ በእንቲአነ አምላክነ ኦ ክርስቶስ ከዳ ስምዓነ አምላክነ ወመድኃኒነ ኦ ዘሐረይከ ሐዋርያተ በእንቲአነ አምላክ አኔ ኦ ክርስቶስ ተሰብከ ውስተ ዓለም ስምዓነ አምላክነ ወመድኃኒነ ኦ ዘመሃርከ ቃለ ወወንጌል በእንቲአነ አምላክ ወመድኃኒነ ኦ ክርስቶስ አጸብከ እግረ አርዳኢ ስምዓነ አምላክነ ወመድኃኒነ ኦ ዘአሐዙከ አይሁድ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘሰሃቡከ ከመ በግዕ በእንቲአነ ኦ ክርስቶስ
ስማነ አምላክነ ወመድኃኒነ ዘአቀሙከ ውስተ አውድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰለሙከ ክዳነከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአስተቄጽሉከ አክሊለ ሦክ በእንቲአነ ክርስቶስ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአስተዩከ ሊአዘ ምስለሃ ሞት በእንቲአነ አምላክነ አኒ ክርስቶስ አገስከ ስማነ አምላክነ ወመድኃኒነ ዘጥምከ ሞተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአምሃዝከ ደመ ወማየ በእንቲአነ
سمعنا أملاكنا ومداننا زكنزوك يوسف ونيقوديم أملاكنا ومداننا زتنسايك ومزال السلة Christos سمعنا أملاكنا ومداننا زفنوك منفسك بانتعاش Christos سمعنا أملاكنا ومداننا زتكن يا وانا وموت أنا Christos سمعنا أملاكنا ومداننا تسفهم لكلهم أصناف مثل سمعنا أملاكنا ومداننا نبرو كنسو ولا ترم معوسو ማርያም በቃለ ወአጽምዑ አምረ ድንግል ከመ ትስምዕ ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዕ ብሩክተ አንቲ ማርያም አንቲ ማርያም
ሰናይታንቲ ማርያም ወበሮከ የከርሰች መድኃኔ ኩሉ ዓለም እግዚአብሔር አብ የኩሉ መሐረነ ወልድ ዋህድ ኢየሱስ ክርስቶስ ተሳሃል ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ የከባይደ ኢነአምር ወለጻድቃንሰ ምግባሮሙ ትምህሮሙ ለነሰ ለለዓልነ ባረሰናይ መሃርከነ ውእተ አሚረ ትሰማይ ማህሌ ሃሌሉያ ሃሌሉያ መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይለከ ሃሌሉያ ሃሌሉያ ለከ ንትየኑ ስብሐተ ወለከ ነዐርግ አኮቴተ ዋድህነ ክርስቶስ ወልደ እግዚአብሔር ወመድኃኒነ በብዝሃ ምሕረት ወፈኑ ሳይልከ ላዕሌነ
ውእቱ ሳህል መሃሪ ወተሳሃለ ኢታድሃነ ተዘኪረከ ዘትካ መማሃሪ አንተ ይስየውከ በዝስም ሃሌ ዘውስተ አድህኖ ዘውስተ አድህኖ እሳሎ እስመ አብ ያእክል ለዘሰአሎ ስብሐት ሎቱ ይደሉ ሃሌሉያ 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 መኑ ተስፋዬ እግዚአብሔር አበ አምላከ ምሕረት አበ ንጉሠ ስብሐት በእግዚእ ኩሎ ምግባረ እኩይ አድህና ለነፍሴ አነ ሐጽን ነፍስየ አነ ሐጽን ነፍስየ አነ ሐጽን ነፍስየ አበ አምላከ ምሕረት
አበን ንጉሰ ስብሐት እግዚእየ ወአምላክየ እምኩሉ ምግባር እኩይ አድኅና ለነፍስየ ንስአሎ ናስተምህሮ ዘይክል ኩሎ ወአልቦ ዘይሳኖ ንሕና ኀቤከ ተማኅፀን አምላከ ነዳያን ናዛዜ ሕዙናን ዘይክል ኩሎ ወአልቦ ዘይሳኖ ንሕና ኀቤከ ተማኅፀን እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ ቀበነ እግዚኦ እምሰርክ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስረይ ኩሎ ኃጢአተን ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዘራ ተወከፍ ምህላነ ሰላመከ ሀበነ ወይከልየነ ፍርሃትን ወሚት ማተከ ምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሐረድዎ ወገመድዎ ወዘረው ስጋሁ ከመሐመድዎ ወሰድዎ አበሰብአ ነገሥት ረገጸ ምድረ
አንስአ ሙታን አባ ጊዮርጊስ በሰላም አደወ መንግሥተ ክብር ወረሰ ወሚድሮ አረነ ሳሄለከ ሃሌሉያ ማህደረ ሰላምነ ቅድስት ደብተራ እሞሙ ለሰማዕቱ ወእህቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብየል አብሰራ ለማርያም ወይቤላ ትወልድ ወልድ ወይነግስ ለቤተ ያዕቆብ ለዓለም ወአልቦ ማህለቅት ለሰላም እንቲአየ ሰናይ ትርግብየ መዓዛ አፉሃ ከመ ኮል ወኩሉ ነገራ ሰላም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ አሐዱ ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ ዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ አሐዱ ንኡንስግድ ወንግነይ ላቲ ንኡንትፈሳ ወንትሐሰይ ባቲ እስመ እመ አምላክኢቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ደሉ ላቲ ይደሉ ክብረ ወስብሐት
ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ላለ እግዝእትነ ማርያም ፈጥረ
በእንተ ማርያም መሐረነ ክርስቶስ ክርስቶስ በእንተ ማርያም መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታነ ክርስቶስ በእንተ ሰማዕታት መሐረነ ክርስቶስ መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማርያም ረከበ ያወፀነ ማርያም ሳሊልነ ማርያም ለለ ተግባረ እደዊሁ ለወልድኪ ንጥፋ በከንቱ ኩሎ ወኩሎ ሌሊተ ብዙኃን ሄራተ ዘገበርነ በእንተ ማርያም ከመሃሬ ሰረ እግዚኦ አውርድ ምሕረትከ በላዕሌነ እግዚኦ አቁርድ እግዚኦ ቀቦሙ ለኩሎሙ ህዝበከ እግዚኦ ነፍሳታ ግብርቲከ ወአእማቲከ ኩሎሙ ርስተ ሰማያት እግዚኦ ቀቦ ለርእሰ ሊቀ ጳጳሳትነ አቡነ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ካና መዓልታዊ ስራሕ ካርና እንተጣቆሚትካን ጠሚትካን ሓደ ቁኑዕ ስራሕ ሓደ ሰናይ ግብሪ ትረክበልና ኒኻ ንስኻ ግና ከም መዓትካ ምሕረትካ ካብ ቁጣዓኻ ትዕግስኻ ዝበዝሕ ኣምላኽ ይኽማም ብዓይኒ ትዕግስኻ ጠምተና ሸለል በለና ከምቶም ይቕረ ዝበልካሎም ንዓና ድማ ይቕረ በለልና ደስ እግዚኣብሔር ኣምላኽና ንዓለም ሰላም እዛ ዘለና የሃገር ሰላም ሃገርና ንህዝብና ንጎራብትና መንጎና ሰላም ሃበና ወለድናዮም ይዕብየልና ንዓኻ ዝኾኑ ግበረልና ፊሮም ዘለው ድሓን የእትወልና ገሾም ዘለው ድሓን መለሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ዝዓረፉ መንግስትኻ ውርሰልና ጠሚዮም ዘለው ንስዓልና ብስጋ እምነት ንስኣቱ ትርሓልና ፋሕ ዝበሉ ኣክበልና ዝሓመሙ ብፀሎት ዘኩርና ዝበሉና ኣስማቶም ንፈልጦምን ዘይንፈልጦምን ነቶም ኣስማቶም ንፈልጦም ወለተ ሊባኖስ ኣቡነ ገብረ ማርያም ነብሶም እግዚአብሔር ኣምላኽና ብዓይኒ ምሕረትካ ጠምተልና ንኹሎም ሕሙማት ድማ ኣስማቶም ትፈልጥ ኣበይ ምህላዎም ትፈልጥ ንስኻ እሞ ብዓይኒ ምሕረትካ ጠምተና ንዓና ጥዕና ንዘለና ድማ ጥዕና ናትካ ምዃኑ ፈሊጥና ኣመስገን ትግበረና ናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀድስ ዋልካ ኣብ ሰማይ ከም ድማ ምድሪ ይኹን ንሕና ንዝበደሉና በደሎን ከም ዝሓደግናሎም በደልና ንሕደገልና ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትከውን ኦዝቴ ማርያም ናይ ቅዱስ ገብርኤል መልአክ ሰላምታ ተላልፉ ብሕሊና ድንግል ስጋሆን ድንግል እግዚአብሔር ሰባት ኮይታ ሰራዊት ሰላም ለክሎ ካብ ኣንስት ረርሶም ብሩህ ወምልእተ ጸጋ እግዚአብሔር ሳሂ ወፍስ ደስ ኃጢአትን ማሰሪያና ናፍቁር ኢየሱስ ክርስቶስ ምንታና ምሕረት ለምንልና ዘላለም ዓለም አሜን። ስሉስ ቅዱስ መሐረነ
ስሉስ ቅዱስ መሃከነ ስሉስ ቅዱስ ተሳሃለ ጸጋ ዝተመላኽኦ ደስ ይበልኪ፣ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናፍቁ ወድኺና ለምንልና ኃጢአትና ወሓድገልና ንኣብ ንወልድ ይኹን ዓለም ዓለም ምስለ መንፈስከ ወጎይታና እግዚአብሔር የዝካትኩም ያትን ጻድቃን እንደለና ይራእይን ካትኩም ሰምሰም አይሰሙን ናታትኩም ግና ዝርያ ዘሎ አንትኩም እንሰምዓ ዘሎ እዛምኩም ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ቅዱስ አብዳንኬ ማእዝየ ይጠቡ ዘተከላሁ ይሰ ወዘፈጠራሁ ለዓይን ይሬኢ አብዳንከ ተተከላሁ እየሰምኑ ወዘፈጠራሁ ለዓይን ይሬኢኑ አብዳንኬ ማእዝየ ይጠቡ ዘተከላሁ ይሰምዕ ወዘፈጠራሁ ይሬኢ ዳንከ ማእዝየ ይጠቡ ዘተከላሁ ለዓይን
وزفتره لعين يريئنو تفتره العين يريئنو ومدى ሉቃስ ቃል ወልደ እግዚአብሔር ክርስቶስ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ወንጌልካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱን ተጸብቐ እሞ መወዳእታ ኩልና ጸብቐልና እቲ ዝንበብ ቃልካ ድማ ንዓና እሞ ንዓና ምዃኑ ተረዲእና ድማ ኣብ ክንዲ 1:30 ሰናይ ፍረ ክንፈርየሉ ገጽካ መርኣይን ድማ እግዚአብሔር አምላክና ሆነልና ፍቃድካ ይሆነልና ኣብ ሰማያት ትነብር አቦና ስምካገደስ መንግሥትህ ወዳንዳ ሰማይኩም ድማ ምድሪሁ እንጀራና ለማበና ንዝለና ደልናና ዘናን እንደገልና አብኩ አድነና በር ፈተና ይተቶን መንግሥትህ ኃይል ክብርን ዘላለም ናትካ አሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ ስጋሁን ድንግልህ ያደ እግዚአብሔር ጽባኦት ጎይታ ሰራዊት ሰላም ለክለሁን ስብከው አንስ ብርክት ረከርስኩም ብርክዩ ኦ ምልእተ ጸጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ያናሰረልና ናፍት ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን ነአ ወንጌለ መንግሥት ግሶ ጽድቆ ዘአውፎይና አውፎይኩክ ሰማያት ሪባላሞ መኑን ተነስሑ የሰው ጎይታ ካብ ወንጌል ልቋንስ ወደ መዝሙር ማርያም ዝንገል ቃል ባርኽ ክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ልቋስ ምዕራፍ 11 ካብ ቁጥሪ 37 ክሳብ 41
زارب كله حدا فريساوي مسؤو كمسح تصوعه آتي خاء أما عد تغمته فريساوي قدم مساح يدو زي محصابو مسرعية تقرمه ويتا خاء ولو حجي نسخاتكم فريساويان زبان وانجان مريتن سحلن تطريو كبدهم قنا كترن كفآتن ملؤيو أتم عاشو اتناي زبانو زنبره نتناي وشتوس أي برندو كناخ اتعوشتي زلو نمتصوات هابو انه شعو كله قروي يخون لكم عبوريت النبياتن حنت قال كابت ودقسي سماي مدرن كحلف قلل بلا كريستوس نقا مزامرتو نأمن قال قدوس وانجيل مصحف كيدان زنغرمو غزينا واملاكنا ندان ኢየሱስ ክርስቶስ ትረትንሳይሆም መታን ቅድመ እርገቱ ሰማይ በረከተ ጸጋው ሀብተ ረድኤቱ የሃሉ ምስለ ኩልነ ህዝበ ክርስቲያን ለዓለም ዓለም እግዚአብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በስብሐት
ምስለ መንፈስ قالنا ما تحلنا توفي هذا عنك هذا سك أنا مس تبعك أكيد أراد وتعنا ودو قالنا هذا حل عند مسكين عن مدريم بصدق نزت وسمعي ما بلت كدان زختامات زعلنا تامر بزغانا امنتن غاي منبسن ابصغان حيلم كون دخل بيت كريستيان ونمر هذهب اغويتا كيرفنا كل ساعنا خان ودسنا بو امثال منغسخا لباتنا نمسل لنا باغم فور ودخان غويتانا يسم بو مسغانا صنعتون زلكان زل عالم عالم زبتو لك سبحات وإهز العالم عليه سبحات الهاب لذان كهنم كبر نوان سبحات لولفوس النهمان سبحات لمنفس قدوس لزهوس النم أريا لمنفس قدوس آمين بلو أكلوا أماني حديث أرى أملاك محرنا ربح الأملاك ربللنا بس እግዚአብሔር አምላክና ዘቀረብና የለመና ተማህለልና የምህለላ ተማ አምላክ መስማዕና ምልስ አምላክ መልሰና محر አምላክ محرنا ይቅረት ብል አምላክ ይቅረበለልና محرت ካንበር ከንበረልና ይትኺደና محرت ካንበር ከንበረልና ይትኺደና محرت ካንበር ከንበረልና ይትኺደና ወዲሰብ መወዳቱን ተጸበቀይ መወዳታ ሁሉና ጸብቀልና አብ ዓለም ሰላም አመን ጎደቅ ሰባት ድማ ፍቅርን ግሰልና ቅዱስ እግዚአብሔር አምላክና ለዓለም ሰላም ነዛዘለና የሀገር ሰላም ለሀገርና ለህዝብና ለጎራብትና አመንጎና ድማ ሰላም ሀበና ናዲና ቅድስት ድንግል ማርያም አማላድነት በናይ መላእክት ተራዳእነት በናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት አይትፈለየና ዘሐመሙ ሁሉም ድማ እግዚአብሔር አምላክና አስማቶም ንፈልጦም ዘይንፈልጦም ንጸዋዕናዮምን ዘይጸዋዕናዮምን بعين محرت كاتم مثلنا نبونا أبونا قبر مريم بعين محرت كاتم مثلنا باريا خولة ليبانوس جابير أملاخنا فوس محرت كال أخلان كلهم حيمم زلوا دما بعين محرت كاتم مثلنا أبسمايات نبر ربنا سمكاي قدس من سخاتنا فقال كام تاب سمايكم دما مريقون علات جرانا على محبنا احنا نزودنا بولمكم تخلقنا بدلنا نحسنا دقلنا أبفو أدننا نمبر فتنا يتأتونا منجستن حيلن كبرن زل علينا تكايمو أمين وزت يا مريم بناي قدوس قبري ملاك سلام تا سلام لك
لنا خير نقلخي بسقا خود نقلخي عدي زابير طبقات ويتا سراوي سلام لكله سخي كاب أنس برفتيخي فركرزهم برخي وملئ تسرقا زابير مساخي وفستي تسبلكي حدياتنا أخسر لنا نفت ودخي يسوس كريستوس منتانا محرت لمن لنا آمين مع وولد ومنفس قدوس أهدو أملاك أمين كما يوعلكم كما يمسيكم كلهم أبوتاتن أديتاتن أحواتن أحاتن أبتف على ليبتاغنكم نزين عشركي صلة مهلا عبيركم أنا زمسكم أبزز لكم سلام እግዚአብሔር نعخاتكم يخون እግዚአብሔር أملاخنا سناي فقادو خينو أبعد مينا إذا معلت زيان إذا سعد زيان توسخنان ذهبنان إذا ذهبنان توسخنان ساعة معلتن دما أبيتون أببيتنا خوينا مسغانا نصلوات دمصن مسمع نقحلا እግዚአብሔር ኃይልን ክእለትን ስለዝሃበና ክብርን ምስጋናን ንዑይኹን ዘብጻሕናዮ ጸሎት ዘቀረብናዮ ለመና ድማ እግዚአብሔር አምላኽና ሰሚዑ ዓቱ ዘቁረልና ነታትና ዝቕይረልና ሰላሙ ድማ ዘብዝሐልና ይግበረልና أقدم أبلنا ونقل لقاس عراف عسرت حدين خاب قصر سالسان شوعتن سعف السامية زلو يقرأ خاب قصر سالسان شوعتن سابار بعن حدن زلو ناي علت ونقل رئينا نيرنا دقيمة كم ببئة الزارب كله حد فريساوي مسخ مسحت أوعو آتيغا أما عد تقمتين اتفاريساوي قدم مساح إدو زي محصابو مسرعية تقرمي ويتاخا فلو عجين سخاتكم فريساويان زبانوان كان مريتن سحلن تطريو كبدكم قنا كترن كفآتن ملؤيو أتم عياشو اتيناي زبانو زقبرين اتناي وشتوس اي قبروندو اناخي اتعوشتي زلون مصوات هبو إنه شعو كله قروي يخون لكم قابريت النبياتن أنت قال كابت تودقسي تماي مدرن كحلف قلل بلا كرسات دك مزامرتو نأمن قالك قدس وانجيل كم فقادك እግዚአብሔር أملاخنا مبار كابزا زنببنا أيام عراف كاب قطري سالسان تشعتن كابدخوم قنا كترن كفآتن ملؤيو اتبل
كم عرستي حجنا كنمهارينا تمهر اجزيابيهر تجنح اجزيابيهر تقصص اجزيابيهر يمو ابزا ساعات زي ادما اباي حديرو كلنا زخون تكساصنا نمقرامنا مملسنا نمقد مقنعنا كمهرنا يا بيهر املاخنا سناي فقادو يخونلنا كم وين نسمع دما ناي منفس أأذاننا خفتلنا اجزي أبيهر أملاخنا سناي فقادو يخونلنا ويتا الزارب كله هذا فريساوي مسؤخ مساح نابيتو تصوعو آتي دما أما أدي تقمت يبلنا ويتانان أملاخنان مدحنينان إيسوس كرسوس اندات فريساوي تتصويعو خاتغلو أبندات فريساو دما آتي مساح أما أدك أمت كلو أيت فريساو صدقو أيت فريساو سناي قبرو أيت فريساو دما كنعنعو أيكونان نابيتو زعتوو يا بيهر أملاخنا نخالق الكاز تصوع خايو وين خالق الكاز حسب كايو استخازي تريئو بهوات كازلو استخازي حسب كايو نستخازي تتصب خايو سلازنا قركا ويتان تاي قبرة أما عدي تقمت فريساويان انت أمنرم تدعلنا أمزنا زمننا أي تحس أي تتنكف زي تكبر أم زي تكبري إننا تبهله نابك زي أبيهر نسبك سبك كي يقرب أهلي لمدي سئل كام نرعي لي زقبر بزح نقر اتي فريساو دما كنياتو فريساويان وق بهلي من كمانا زبزحو سلازنبرو ويتانا معدي فقميتو ويتانا معدي قمت كله إيدو خمزي تحسب إيت فريساوي إتفريساوي قد مسح إيدو زي محسابو مصر آيسي تقرر ميلو إيد من زي محسابو ويتا إيدو زي محسابو أبت معدي سئل مقرابوسي إيدو بمزي محسابو قد مسحسي إتفريساوي تقرر ما يبلنا إتفريساوي إيد قويتا يرئنرو قويتا دما إتساب زي ريئو تبدن لبن إتفريساويو رئي نيرو قداماي مصحف ساموئيل راف 16 قصر 6 شوعتن እግዚአብሔር አምላኽና ሳኦል በመንጋሰይ ተጣይሰለኹሞ ንዓይ ዝኸውን ከም ልበይ ኣብ ደቂ እሰይ ኣሎሞ ከይድካ ካብኣቶም ቅባእ ምስ በሎ ሳሙኤል ድማ ናብ እንደ እሰይ ንእግዚአብሔር ዝኸውን ንእስራኤል ዝኸውን ዝመርሕ ንጉስ ክቐብእ ክኸይድ ከሎ ونادما مسمصو ني الياب رئيسي اتقبو እግዚአብሔር برغص اب قدميو አሎ በለም እግዚአብሔር ገና ነሳሙኤል አነኒ ዕቀዮ እየሞ اب ትርኢቱን አምን ወحقመቱን አይተጠመት እግዚአብሔር ሰብ ከም ዝርእዮ አይርእን ሰብነተ اب ቅድመ ዓይኑ ዘሎ እዩ ዝርኢ እግዚአብሔር ገና ልብ እዩ سب مسكر الكا እግዚአብሔር تزي مسكر الكا نتناي سب مسكر دما እግዚአብሔር تزي تقبلو واقع يبلون الياب تعبي ود السي حو داويت ملكو صبو من وحقماتو فرئيتو دما صبو سلا زنبره
በትናቱ አርአያ ናይ ደገ መልክዑን ቁምንዑን ቁመቱን መልክዑን ርኢዩ ሳሙኤል እንታይ ኢሉ እዚ እትቁብ እግዚአብሔር ርግጽ ኣብ ቅድሚ እግዚአብሔር በለሞ እግዚአብሔር ድማ ኣነ ንዒቀዮ እየ ኣብ ትርኢቱን ምን ዋሕ ቁመቱን ኣይትጠመት እግዚአብሔር ከም ሰብ ኣይርአን እዩ ሰብ ነቲ ብቅድሚ ዓይኑ ዘሎ እዩ ዝርኢ እግዚአብሔር ግና ልቢ ኣምላኽ ይኹን ፈሪሳዊ ድማ ኢድ ጎይታ ክርኢ ከሎ ከብዱን ውሽጡን ግና ከትርን ክፍኣትን ውርሕን መሊእዎ ከሎ ጎይታ ኢዱ ብዘይ ምሕፃቡ ተገረመ እግዚአብሔር ድማ ኣብ ልቡ እንታይ ኣሎ ኣብ ውሽጡ እንታይ ኣሎ ኣብ ክብዱ ድማ እንታይ ከም ዘሎ ኢድካ እኳ እንተተሓፀብካ ብደገ እኳ እንተፀረኻ እቲ ዋንጫን መሬትን ፃሕሉን ተፅልይዎ ከብድኹም ግና ከትርን ክፍኣትን ሙሉእ ምክንያቱ እግዚአብሔር መልክዕና እግዚአብሔር ደጌና እግዚአብሔር ድማ ቁመትና ወይ ጽባቐና ይኮነን ዘድልዮ እግዚአብሔር እቲ ቀንዲ ዘድልዮ ውሽጢ ልብና ክጽብቕ ከሎ ውሽጢ ልብና ክጸሪ ከሎ እግዚአብሔር ከም ሰብ ኣይርአን እዩ ነቲ ናይ ደገ ኣብ ቅድሚ ዓይኑ ዘሎ ይርኢ እግዚአብሔር ግና ፈሪሳዊ ድማ እግዚአብሔር ልቡ ጎይታ ልቡ ስለ ዝረአዮ ውሽጡ ስለ ዝፈለጦ ከብድኹም ግና ከትርን ክፍኣትን ሙሉእ እዩ ዓቱም ዓያሹ እቲ ናይ ዝባኑ ዝገበረስ ነቲ ናይ ውሽጢኸ ኣይገብሮንዶ እቲ ናይ ዝባኑ ዝገበረስ ነቲ ውሽጢኸ ኣይገብሮንዶ ኣቦታት ኣዴታት ኣሕዋት ኣሓት ንሕና ካብዚ ፈሪሳዊ ወይ ንሕና ካብዚ ጎይታ ዝብሎ ዘሎ ቃል እንታይ ኢና ንመሃር ከብድኹም ግና ከትርን ክፍኣትን መሊእሎ ይብለና ኣሎ እሞ ልበይ ልብኹም ውሽጠይ ውሽጥኹም ለሚ እንታይ መሊእሎ እንታይ ይሕጅሎ እንታይ ይሓስባሎ እንታይ ክቐሚጡሎ ክንሓስብ ነፍሲ ወከፍና ይበኣና ምኽንያቱ ኣምላኽና ናይ ውሽጥና ስለ ዝርኢ ኣምላኽና ድማ ናይ ልብና ስለ ዝርኢ ከብድናን ውሽጥናን ከትርን ክፍኣትን መሊኡ ከይህሉ እሞ ጎይታይ ጎይታይ ተበልና ቅልዕ ጉንብስን ተበልና ኩሉ ድማ እንተገበርና ንኣምላኽ ከነዕሽዎ ኣይንኽእል ሰብኣይ ናብ ቤቱ ይፀዊዕዎ ሰብኣይ ድማ ጎይታ ምስኣትዩ ናብዚ ሰብኣይ ምሳሕ መኣዲ ኣብ ገዚኡ ተቐሚጡ እሞ ኣምላኽ ሎሚ ኣብ ልበይ ኣብ ልብኹም ይቕመጥ እንተደኣ ኮይኑ ኣብ ውሽጠይ ኣብ ውሽጥኹም ክነግስ እንተደኣ ኮይኑ ከትርን ክፍኣትን ተንኰልን ጉርሕን ኩሉ ካብ ልብና ሎሚ ከነውፅኦ ይግባእ ከምዚ ፈሪሳዊ ከይንውቀስ ከምዚ ፈሪሳዊ ድማ ኣብ ቅድሚ ኣምላኽ ከይንሓፍር ሕጂ ክንሓስብ ግባአና ኣብ ወንጌል ሉቃስ ምዕራፍ 16 ቁፅሪ 15 ወለም ድማ እቲ ኣብ ቅድሚ ሰብ ዓብይ መሲሉ ዝርአ ኣብ ቅድሚ ኣምላኽ ግና ፍንፉን እዩ እሞ ንስኻትኩም ርእስኹም ኣብ ቅድሚ ሰብ ተጽድቑ ኢኹም ንልብኹም ግና ኣምላኽ ይፈልጦ እዩ ካብዛ ጥቕሲ እታ ቀንዲ ክንሕዛ ዘለና ኣየነይቲኣ ንልብኹም ግና ኣምላኽ ይፈልጦ እዩ ኣብ ቅድሚ ሰብ ዓብ መሲሉ ዝርአ ኣብ ቅድሚ ኣምላኽ እንታይ ይብሎ ኣሎ ፍንፉን እዩ
ንስኻትኩም ድማ ርእስኩም ኣብ ቅድሚ ሰባት እንታይ ትገብሩ ተጽድቁ ተዕብዩ መን ከማና ትብሉ ንልብኹም ግና ኣምላኽ ይፈልጦ እሞ ሎሚ ደገይ ደገኹም መልክዐይ መልክዕኹም ሰብ ክፈልጠና ሰብ ክንእደና ሰብ መን ከማኹም ክብለና ይኽእል እዩ ሎሚ ንዓይ ንዓኹም ዘድልየና ዘሎ ግና ነቲ ንልብና ዝፈልጥ ኣምላኽ ንልብና ፈሊጡ ዓስብና ዝህበና ልብና ፈሊጡ ድማ ፍርድና ዝህበና ሎሚ ኣብ ቅድሚ ኣምላኽ ልበይ እንታይ ይመስል እግዚኣብሔር ንልበይ ይፈልጦ እሞ ብልበይ ይሕጐስ ዶ ውሽጠይ ይኸብር ደሎስ ዋላ ውሽጠይ ከትርን ክፍኣትን ሕማቕ ነገርን መሊኡ ብኣምላኽ ዝውቀሰሉ ልቢ እዩ ዘለኒ ኢልና ክንሓስብ ይግባአና ከብድኹም ግና ከትርን ክፍኣትን ሙሉእ እዩ ኣብ መጽሓፍ ምሳልየ ምዕራፍ 30 ቁጽሪ 12 ድማ ከም ዝብለና ርኽሰቱ ዘይሓጸበስ ኣነ ንጹህ እየ ዝብል ወለዶ ኣሎ ርኽሰቱ ዘይሓጸበስ ኣነ ንጹህ እየ ዝብል ወለዶ ኣሎ እዚ ወለዶ እዚ ንዓና ደመስል ነዚ ናይ ዘመንና ወለዶ ደይመስል ብሓቂ ነዚ ናይ ዘመንና ወለዶ እዩ ዝመስል ውሽጡ ዘየጽረየ ውሽጡ ብንስሓ ዘይሓጸበ ውሽጡ ብይቕረታ ዘይተመልአስ ኣነ ንጹህ እየ ዝብል ወለዶ ኣሎ እሞ ኣቦታት ኣዴታት ኣሕዋት ኣሓት ውሽጥና ርኽሰት መሊኡ ኸሎ ውሽጥና ኸትርን ክፍኣትን መሊኡ ኸሎ ውሽጥና ብንስሓ ኸይተሓጽበ ኣነ ንጹህ እየ እናበልና ነብስና ንዕሹ ኸይንህሉ ግዜና ንቐትል ከይንህሉ ዘመንና ድማ ብሻላ ስኢልና ንሕልፎ ኸይንህሉ ሎሚ እግዚኣብሔር ይዛረበና ኣሎ ደግሚ እውን ሓበርያ ያዕቆብ እንታይ እዩ ዝብለና መልእክቲ ያዕቆብ ምዕራፍ 4 ቁጽሪ 8 ንኣምላኽ ቅረብዎ ንሱ እውን ክቐርበኩም እዩ ኣቱም ሓጣን ኣዳውኩም ኣጽር እዩ ኣቱም ሰብ ክልተ ልቢ ልብኹም እውን ኣንጹ ኣቱም ሰብ ክልተ ልቢ ልብኹም ኣንጽሁ ኣቱም ሓጣን ኣዳውኩም ኣጽር እዩ ንኣምላኽ ቅረብዎ ንሱ እውን ክቐርበኩም እዩ ኣቦታት ኣዴታት ኣሕዋት ኣሓት ንኣምላኽ ብምንታይ ከም ንቐርቦ ሓዋርያ ያዕቆብ ይነግረና ኣሎ እዚ ፈሪሳዊ ኣብ ገዝኡ ንጐይታ ብኣካል ቀረባ ይነሩ ንኣምላኽ ግና ብልቡ ቀረባ ይነበረን ንኣምላኽ ግና ብልቡ ኣይፈልጦን ይነሩ እሞ ንኣምላኽ ብልብና ክንቀርቦ እዩ ዝደሊ ዘሎ ውሽጥና ከትርን ክፍኣትን መሊኡ ከሎ ዝነበረ እዚ ፈሪሳዊ ተወቂሱ እዩ እሞ ኣነን ንስኻትኩምን ድማ ልብናን ውሽጥናን ካብ ጐይታ ርሑቕ ከይከውን ክፍኣትን ከትርን መሊኡ ከይህሉ እሞ ኣብ ቅድሚ ኣምላኽ ብልቢ ኣምላኽ ከይንውቀስ ክንጥንቀቕ ይግባአና ናብ ቤት እግዚኣብሔር እናመጻና ኣብ ቤት እግዚኣብሔር ኣለኹ እናበልና ቃል እግዚኣብሔር እናሰማዕና ኸለና ዝጠፋእና ከይንህሉ ክንጥንቀቕ ይግባአና ኣብ ቤት እግዚኣብሔር ከለኻ ጥፋእ እዩ ቃል እግዚኣብሔር እናሰማዕኻ ጥፋእ እዩ ምኽንያቱ እዚ ፈሪሳዊ ንጐይታ ዝኣክል እዩ ኣብ ቤቱ ተቐቢልዎ ግን ጠፍአ እዩ እሞ ንሕና ድማ ኣብ ቤት እግዚኣብሔር ከለና ንኣምላኽ ቀረብኡ ኢና እናበልና ኸለና ርሑቓት ከይንህሉ ክንሓስብ ርሑቓት ከይንህሉ ክንጥንቀቕ ይግባአና
حواريا قدس بطرس ون نتو سمعون طنقالي بخاب أملاخ روحو تنبره حمدي لوه كبر حواريات عرف شمنته أب قطر أسران حدن ساب أسران سلستان زلو بخاب قدم أملاخ ونوع سلازي كونه خاء عبز نجارزي كفلي وي قدي بالكان مبارسي خاب كفأتك خاب زخفأتك زي تنسح من الباش لبخا انت حدا قلكا نأجزي أبيهر لمنو عم مريرن مرزن عم مأسر تقفعن مهلاوكا ريئكا اللخو حواريا بيتروس نتي سمعن تنقال زنبره كنيحو يادا سمعن تاي مسل سمعن كمي نبره اتا معراف شمن تقبر حواريات بملئتا تنببنايا صبق رد كلوانا يخئلي سمعن تنقالي يجيئو بملكعو بقماتو بقم النقو ايكونن زوك اسزلو لبخا عب قدم أملاخ قنوع سلا زي كونن حبز نجر زدما تايب الكان كفلي ويقديب الكان كابز خمزية دحنا كفلي كده يبلكان اي تركبني خان زبلو زلو حواريا بيتروس نسمعن انتاي سلا زخوانا ايو لبو ونوع سلا زي كبدهم قنا كترن كفعتن مليء بوتات عديتات احوات احات لو ما انا نسخاتكم من كما يلنا لدبنا بقدم املاك كما يلو لبنا انتاي يحسب الله لبنا انتاي عقير الله همز فريساوي كترن كفعتن مليء كيهلو هم سمعون انق على دما لبنا كاب قدم املاخ روحو كيهلو امو كاب املاخ قده كاب املاخ كفلي زي بلنا كاين ترفسي لومي كفعت لنا لبنا دما كترن كفعتن مليء تليو تملسنا ننسحلو يجزي زين نتقملو تنسح كاب زخفعت كازي من الباش اجزي لبخا انت حدا قالكاس انت يقبر تنسح ناجزي ابيهر دما لمنو مخنياتو عم انت ايخا زلخا عم مرير مرزن عم معسر تقفعن مهلاو كاسي ريئك اتمرير مرزن اتي عم معسر تقفعن تنبرا سمعن بدق ايدي نيرو بوشتو يو مريرن مرزن بقفعن تأسيرو نيرو كتاقبعنا أرئسنا انت يا كبدخم ويدما لبخم قنا كترن كفعاتن ملو أتسوي ملأختي أبتنبت إيو إيال عراف كلتة وطرع 13 يسون خرادون قوي بسالخ أملو بأكاي كاتت عصاي رحروحون محارن إيمو كدان كوماي كونان لبهم دا أقددو نابا أملاخوين أملاك كبرنا أملاخي خوين اجزي أبيهر انتا إبلنا اللو خرادون قوي إيو بمحرات بسهل ملو إيو بأكاي تتعصا إيو روح إيو محاري إيو إذا كله نتنخورادون قوي بسهل بملو بمحرات ملو بأكاي تتعصاي روحن محارن اخوانا أملاخ إذا كله كاوهن قبل انت دا أخوينا نبي إيال انت عايز بلنا زلو كدانكو ما يكونن لبهم دا أقدادو لومي كفاءاتنا لومي كترنا لومي تعبيتنا لومي حاتياتنا لومي كله نجر اجزي أبيهر زي كبرلو
ኣብ ክዳንና ኣይኮናን ቋጺርናዮ ዘለና ኣብ እንግዳዓና ኣይኮናን ተሰኪምናዮ ዘለና ክዳንኩም ኣይኮነን ልብኹም ደኣ ቅደዱ ናብ እግዚኣብሔር ኣምላኽ ድማ ምኽንያቱ ልብና ተተቐዲዱ ናብ መን ኢና ክንምለስ ናብ ኣምላኽ እግዚኣብሔር ዘይከብረሉ እቲ ኸትሪ እቲ ኽፍኣት እቲ ትዕቢት እቲ ቅንዓት እቲ ሕማቕ ነገር ኩሉ እግዚኣብሔር ዘጉህዮ ንዓና ድማ ዘይጠቅም ካብ ልብና ቀዲድና ምስ ደርበናዮ ምምላስና ናብ እግዚኣብሔር ኣብ ቅድሜና ድማ ብደካ እግዚኣብሔር ካልእ ኣይረኣየናን ክንገብር እግዚኣብሔር ጥንቅቕ ንበል ኣቦታት ኣዴታት ኣሕዋት ኣሓት ኣብ ቤቱ ከሎ እዩ ኢዱ ብዘይምሕፃቡ ቅድሚ ምስሓሲ ተገረመ ኢድ ክርስቶስ ርኢ ተገሪሙ ክርስቶስ ድማ ልቢ ፈሪሳዊ ርኡ ቀትርን ክፍዓትን መሊኡ ከም ዘሎ ወቀሶ አል አምላኽ እናሰማዕና ኣብ ቤት እግዚኣብሔር ኣለኹ እናበልና ናብ እግዚኣብሔር ቀረባ እንዳበልና ልብና ርሑቃት ኮይንሁሉ ክንጥንቃቅ ይግባአና ከብድኹም ግና ቀትርን ክፍዓትን ሙሉእ እዩ እሞ ልበይ ልብኹም ከብደይ ከብድኹም ውሽጠይ ውሽጥኹም ነብሲ ወከፍና ሎሚ ፈትሽና እቲ ዘየድሊ ደርቢና ናብ ኣምላኽ ንቅረብ ንልብኹም ግና ኣምላኽ ይፈልጦ እዩ ኣምላኽ ዝፈልጦ ልቢ ኣምላኽ ዝኸብረሉ ልቢ ኣምላኽ ዝሕጎሰሉ ልቢ ንዓይንዓኹም ክህልወና እግዚኣብሔር ተኣና እግዚኣብሔር ፀጉኡ የብዝሓልና ለኩሉ እግዚኣብሔር ኣምላኽና ምስጋና ይብፅሓዮ ፅኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም ናይ እግዚኣብሔር ወልዲ ፍቕሪ ናይ እግዚኣብሔር ኣብ ናይ መንፈስ ቅዱስ ሕብረት እሳይን እስኩልኹምን ይኹን ለኩሉ እግዚኣብሔር ኣምላኽና ምስጋና ይብፅሓዮ ብሩኽ ምሸት ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ እስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላኽ ደጌ ፋሲካና ወይታ ጐይቶት ልዑል ክርስቶስ ፈጣሪ ምስጋና ይኹኖ ብሰማይ ብምድሪ ንምጽናዕ ባዕልኻ ርዳና መንፈስካ ብምላኽ ባርኽ ጉባኤና ወሃብየ ሕይወት
ጸጋዘይም ጸጋዘይም ጸጋ አሜን ሃሌሉያ አልፋ ወኦሜጋ አልፋ ጸሎተ ያቅልብ ስቃይ ትበል ብምብዓተይ ስምዓኒ ናብ ጸሎተ ያቅልብ ስቃይ ትበል ብምብዓተይ ተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ንዘኪዎስ ኣብ ልበይ ምጻኒ ብዓይኒ ምሕረት ተምጠኒ ንዘኪዎስ ኣብ ልበይ ምጻኒ ብዓይኒ ምሕረት ተምጠኒ እንተ ጠመትካዮ ኢየሱስ መስቀሉ ትድሕኒ ኻበት ቁስሉ ጠመትካዮ ኢየሱስ መስቀሉ ትድሕኒ ኻበት ቁስሉ أملاخ يا معقوبة عيداوي يا العلا بخا أما تتنسي أبكد ميخا تدفي أملاخ يخمو نقوس يخمو تنقسك نفسك يا معقوبة عيداوي يا العلا بخا أما تتنسي ادميها تدفي أملاخي خمه يملخك نقوسي خمه انقسك نفسك يا معقوبة عيداوي يا العلا بخا أما تتنسي ادميها تدفي أملاخي خمه يملخك نقوسي تنقسك مريم الأخت حقوسنا حقوس خامخان حقوسون كابا خامخان تردينا مزمور كان تصابنا تخبدنا دما بإمنات بصلاتنا بخان قربك سخاقسن آمين ቅዱስ እግዚአብሔር አምላክና ስለ ሁሉ ተመስገን ህይወት ዓቂብካ ሰኻኽን ዛረብ ንዓኸን ልምን እዛ ሰዓት እዚኣን ነዛ መዓልቲ እዚኣን ስለ ዝሃብካና ክብርን ምስጋናን ንዓኻ آمين ኩሉ ዘብፅሓናዮ ጸሎት ድማ ከምቶም ሰማዕኻዮም ሰሚዕኻ መልስኻ መልሲ ድሓን መልስኻ መልሲ ምሕረት ድማ ሃበ ከም ቃልካ ድማ ልብና በትርን በኣትን እማቐን مليء خيهلو ساترين لبنا أنا بخاف نقرب سخات حقوس اللب خلو الناس خاردان رسح لبنا بنسحة رسح لبنا دما بنا بخام ملاس نبتتصر أملاك نقرب دما سخاك سنة ودعتنا تصبقل سلامات معلتو علكنا أغاني مسكنك سلامات ليت دما حضرنا
كلهم زولدنا يوم يعبيلنا أخذ خونو قبلنا توفروا دحن ملسلنا قشر ما دحن أتون زحات أبجنك مكرا أبحما يبسقى أبحما ما بسقاي أبصابان زلوا دما مسترف ترلهم نتهم حيمم زلوا فوسهم نتهم صيبهم زلوا رهولهم نتهم بسقام نفس تأثيرهم زلوا فتحيهم معالتن ليتن زي فوليو أبقدا قدي نقوح بعدها ما وأجارهم ليتن معالتن تمقوح بسبات اللهم تخا مقاوحهم تنسلتهم بتخ آمين نفاس الدنيا نبرهان أوصايهم آمين أبرهان نزلنا دما مهلاونا خبا خنبر كابانا خام زي كومو عندما أمسكن تكبرنا آمين زحات اللو لدسان نأخلا ما يرقصنا إنا نخيز لنا نتم زي بالله محبلنا آمين أنا رما بزحب كان أمسكن تكبرنا آمين زبها قرنان كبابنا نزلو وقئن ورا وقئن برستن عنوتن تكانن حما نقر نريون سمع زلنا دما سغالو وطلنا آمين سغالو وطلنا آمين معاتا قرلنا وقئن ورا وقئن يهدي إخا سلام حبلنا آمين توم بزي ثم تزلون كلهم كورو قص تقبل لنا آمين أكلهم قولي لما بسقاي زلوا سقايهم فوز آمين قصتهم سبارم تسقنا لنا آمين قدس جابير أملخنا سلا كل تمسجن عميمام بصلوا ذكرنا زولنا أبونا أقل قاليخا قبر مريم أفتنا باريخا ولت لبانوس كالأتو نسخا كلهم أسماتهم تفلتهم أوعنا يم زي أوعنا يم بعين محرتكا تمثلنا فوسا محرتكا لا أخلهم بنادينا قدس رنجل مريم أمالاد النت بناي ملاك ترى النت بناي نبيتنا وريتنا صاد كان سمايتاتن صلوت هاي تفلينا كمتنا هوريات زمهر كاي ما بسمايتنا برابونا عند بلنا وعكلنا سم كاي قدس من قصاتم صاف قد كام تاب سمايكم دمام دريخون نعلت انجرانا لهم هبنا نانز بدلنا بدلهم كم زحدقنا لهم بدلنا نمسنا دقلنا كفاد احنا نمبر فتنا يتأتونا انقسن حيلين كبر نزل عالمنا كائما امين وزت يا مريم بناي قدس كوريل ملاك سلام تا سلام لك له لنا خدن قلي خي بسقاهم دنقلي ادي جابير صبوات قويتا سراوي سلام لك له سخي كان سبرختي خي فركر صبر وملت تصقا جابير مسخي اوفس تدسولك هدياتنا خسر لنا نفت ود يسوع كريستوس منتانا محرت لمن لنا امين يفتح ويشري اجزينو املاكن ودان يسوع كريستوس كان كان سرهات يقدم ساسي ابسا ولدو لبركساتي برهان انتم ابويا كانت ويديا كانت روان سايرو غصانات ببسمكم كنو فتحانون صحنا يرسيان سكلوان سمات زيو مهار النكسوس مال 10 تخلته زيو مهار النكسوس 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 زحلف محرنا بزمص المحل ونا بافن منفس قدس بانت اجزتنا مريم مهار النكسوس مال 10 تخلته بانت اجزتنا مريم نكسوس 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 بانت اجزتنا مريم مهار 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 نكسوس እግዚአብሔር ይቀበሎ አብ ሰማይ ይዕረግ ለሁሉ እግዚአብሔር ምስጋና ይብጽሐዮ آمين